ሻሎም ሻሎም ፍቱዋት ተኸታተልቲ መኣዲ ቲቪ፣ ንሎማዓንቲ እውን ከምቲ ልሙድ ምሳኹም ዘለኹ ማዕረግ ዮሴፍ እየ። ዘለናዮ ቅንያት፣ ቅንያት ጾም ስለ ዝኾነ ብኽልቲኡ ሃይማኖት ብምስልምናን ብክርስትናን፣ ኣብ ምስልምና ናይ ረመዳን እዩ ዘሎ፣ ኣብ ናይ ክርስትና ድማ ዓብዪ ጾም ወይ ጾም 40 እዩ። ንሎማዓንቲ ገለ ብዛዕባ ጾም ተበልኩኹም ከ ናብኡ ከብለኩም። ጾም ኪኖ ሃይማኖታዊ ትርጉም ንዝተወሰነ ሰዓታት ካብ ምግቢ ንምቑጣብ ዝሕግዝ ተግባር ምዃኑ ብክኢላታት ሕክምና ይምከር። ጾም ንኣካልን ንኣእምሮን ንመንፈስን ሓያሎ ረብሓታት ኣለዎ። ብልጫታቱን ድሕሪ ጾም ክንገብሮም ዘለና ነገራት ድማ እንሆ። ኣካላዊ ረብሓታት። ክብደት ሰብነት ንምቁጽጻር። ኣብ እዋን ጾም ካብ መግቢ ክንቁጠብ ከለና፣ እቲ ኣብ ኣካላትና ዝተዓቑረ ዘየድሊ ስብሒ ይቃጸል። ኣብ ነብስና ዘሎ ካሎሪ ንምንካይ፣ ምትሕልላፍ ምግቢ ንምምሕያሽን ክብደት ሰብነት ንምጉዳልን ድማ ይሕግዝ። ምምሕያሽ ኢንሱሊን። ጾም ተጻዋርነት ኢንሱሊን ይንኪ። እዚ ድማ ናተ ሕማም ሽኮር የጉድል። ጽገና ዋህዮታት። ንዝተባላሸዉ ዋህዮታት ንምእላይ ዝሕግዝ ኮይኑ፣ ንሓደጋ ሕማማት እውን ይቕንስ። ጥዕና ልቢ። ጸቕጢ ደም፣ ኮለስትሮል፣ ነድርን የጉድል። ዕረፍቲ ካብ ምሕቓቕ ምግቢ። ንስርዓት ምሕቓቕ ምግቢ ዕረፍቲ ይህብ፣ ጥዕና መዓናጡ ድማ የመሓይሽ። ንጥዕና ሓንጎል። ንናይ ኣእምሮ ስራሕ ከዕብን ንሓደጋ ናይ ኒውሮዲጀነሬቲቭ ሕማማት ከጉድል ይኽእል። ነዊሕ ዕድመ ይህብ። ጾም ሓፈሻዊ ብቕዓት ኣካላትና ንምድንፋዕ ዕድመ ክውስኽ ከም ዝኽእል መጽናዕትታት ይሕብሩ። ኣእምሮኣዊ ከምኡውን ስምዒታዊ ረብሓታት። ምምሕያሽ ኣተኩሮ። ጾም ካብ ሓንጎል ዝመጽእ ኒውሮቲቭ ፋክቸር፣ MDNF፣ ይውስኽ። እዚ ድማ ንዝኽርን ንኣተኩሮን ዝድግፍ እዩ። ስምዒታዊ ምርግጋእ። ስምዒታ ንምቁጽጻር፣ ጸቕጢ ንምንካይን ይሕግዝ። ዲሲፕሊን ወይ ሰልፍ ኮንትሮል። ስነ ስርዓት፣ ጠባይ፣ ትዕግስቲ ንኽህልወና፣ ገዛእ ርእስና ካብ ስምዒትን ድሌታትን ክንቆጻጸር ይገብር። ካልኦት ሕማቓት ባህርያት ወይ ልምድታት ድማ ካብ ነብስና ንኽነጥፍእ ይሕግዝ። ካልእ መንፈሳዊ ረብሓታት፣ ምውሳኽ ኣእምሮኣዊ ምትእስሳር። ንኣብነት ኣስተንትኖ፣ ምምስጋን፣ ካብ ስጋኻ ወጻኢ ብዛዕባ መንፈስካ ክትሓስብ ድማ ይገብር። ካልእ መንፈሳዊ ምትእስሳር። ኣብ ብዙሓት ሃይማኖታት እምነትን ርእሰ ንቕሓት ንምዕማቕ ዘለማምድ፣ ምስ ፈጣሪ ዘለካ ርክብ ክዓቢ ዝገብር፣ ኪኖ ስጋኻ ንመንፈስካ ግዙእ ንኽትከውን ድማ ይሕግዝ። ኮሚኒቲ ኤንድ ሶሊዳሪቲ። ኣብ ሕብረተሰብና ዝግበር ናይ ሓባር ጾም፣ ከም ኣብ ግዜ ረመዳን ወይ ዓብዪ ጾም፣ ብሓባር ክግበር እንከሎ ሓባራዊ ምትእስሳር፣ ምርድዳእ ይፈጥር። ከምኡውን ምክብባር፣ ከም ልምዲ እውን ምትሕግጋዝ ንኽህሉ፣ ምትሕልላይ ንኽህሉ ይገብር። እዚ እቲ ምኽንያት፣ ኣብ ግዜ ጾም ኮንካ ሕማቕ ነገራት ክትገብር ወይ ሓጢኣት ነገር ንኽትሰርሕ ስለ ዘይድግፍ፣ ምስ ማሕበረሰብካ፣ ምስቶም ኣብ ከባቢኻ ዘለዉ ሰባት ከኣ ፍቕሪ ንኽህልወካ ብጣዕሚ የሐይል ማለት እዩ። ድሕሪ ጾም ክንገብሮም ዘለና ነገራት ድማ እንሆ። ድሕሪ ጾም ኣካላትካ ምሕብሓብ ኣገዳሲ ስለ ዝኾነ ማለት እዩ። ሓደ፣ ጾምካ ብግቡእ ምውዳእ፣ ከምዚ ሓላፍ ዘላፍ ዘይምግባር። ምምጋብ ክትጅምር ከለኻ፣ ስርዓተ ምሕቓቕ ምግብኻ ዳግማይ ንኽትጅምር፣ ማይ ምስታይ፣ ከም ሻሂ ወይ ጽማቕ ኣብዚሕካ ምስታይ፣ ንነብስኻ ካብቲ ሃይድሬሽን፣ ዲሃይድሬት ኮይንዎ ዘሎ ሃይድሬት ንክኸውን ይሕግዝ ማለት እዩ። ፍሩታታት ድማ ብብዝሒ ምምጋብ። ብቐሊሉ ክሕየኹ ዝኽእሉ መግብታት ድማ ምውሳድ። ንኣብነት ከም ተምሪ፣ ሾርባ፣ ሱፕ ዝበሃል ማለት እዩ፣ ወይ ፍኹስ ዝበለ ኣትክልቲ ከም ሰላጣ ዝኣምሰሉ ምምጋብ። ኣካላትካ ዳግማይ ምሕቓቕ ንኽላመድ ስለ ዝገብር። ከምዚ ቅብኣት ዘለዎም ወይ ሽኮር ዝበዝሖም ወይ ዝተጠብሱ መግብታት፣ ንድኻም ዘቃልዑን ንኸስዐ እውን ጉድኣት ከስዕቡ ስለ ዝኽእሉ ካብዚኦም ነገራት ምርሓቕ። ከምኡውን ፋይበር ዘለዎም ኣሕምልቲ፣ ጥረታትን ድማ ብብዝሒ ምምጋብ ማለት እዩ። እዚ እቲ ብጾም ተሃስዩ ዝጸንሐ ምናልባት ከስዐና ክኾን ይኽእል፣ ኣካላትና ዘድልዮ ቫይታሚንን ዘድልዮ ማዕድናትን ምሃብ ኣገዳሲ ስለ ዝኾነ። ካልእ ክንርስዓ ዘይብልና ጠምየልካ ካብ መጠን ንላዕሊ ካብ ምብላዕ ክንጥንቀቕን ክነወግድን ኣለና። እዚ ሃንደበታዊ ዝኾነ ሕማም ከስዕብ ስለ ዝኽእል ወይ ከበድቲ መግብታት ክትበልዕ ከለኻ ዘይተደልየ ሳዕቤን ካብ ምምጻእ ስለ ዝሕግዝ ማለት እዩ። ፈኮስቲ ንጥፈታት ምግባር፣ ንኣብነት ሓጺር ዎክ ወይ እግሪ ጉዕዞ ምግባር፣ ፈኮስቲ ናይ ገዛ ምንቅስቓስ ምስራሕ፣ ናይ ኣቑሑት ምሕጻብ ድዩ ኣብ ገዛኻ ላዕልን ታሕትን ምባል፣ እዚ ንስርዓተ ምሕቃቕ መግብኻ ስለ ዝሕግዝ። ብቕጽበት ጽዑቕ ዝኾነ ከበድቲ ወይ ጂም ኬድካ ተልዕሎም ሓጻውን ክኾኑ ይኽእሉ፣ ከቢድ ምንቅስቓስ ወይ ከቢድ ስፖርታዊ ንጥፈታት ዘይምግባር። ንሎማዓንቲ እዚ ሒዘልኩም ቀሪበ። ንስኹም ክትውስኽዎ ትደልዩ ሓሳብ እንድሕር ደኣ ኣሎ ኣብ ቦታ ኮመንት ኣፍልጡኒ። የቐንየለይ፣ ሰሰናዩ። ንኹሎም ኣብ ኩሉ ሃይማኖታት ዘለኹም ጾምኩም ብሰላም የወዳእኩም፣ ኣብ መፈጸምቱ የብጽሓኩም ክብል እደሊ። ሰላም ቅነ።